ኣብ ዝተፈላለዩ ኩርናዓት ብምዃን ቻነልና ሰብስክራይብ ብምግባር መደባትና ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ መደብና ከም ወትሩ ቻነልና ላይክ ሼር ሰብስክራይብ እናገበርኩም መደባትና ክትከታተሉ እናፀዋዕና ንሎም 4 ሚያዝያ ዝበልናዮ ዕለታዊ ዜና ናብኻትኩም ንምቕራብ ተዳሊና ኣለና። ምክትታልኩም ምሳና ይኹን። ኣብ ኤርትራ ሓድሽ ሕጊ ኣይክህሉን እዩ ሚኒስትር ፍትሒ ኣህጉር ኣፍሪቃ ብርክት ዝበሉ መበቀላዊ ስርዓተ ፍትሒ ዘካተተ ኣህጉር ምዃኑ ዝፍለጥ ኮይኑ እዞም ክብርታት ኣብ ምርግጋፅ ፍትሓዊ መሰላት ኣህዛብ ኣፍሪቃ ልዑል ተራ ከም ፃወት ይሕበር። ኣብያተ ፍርዲ ካጋቻ ናይ ሩዋንዳ፣ ስርዓተ ፍትሒ ኩታ ናይ ዛምቢያ፣ ስርዓተ ፍትሒ ማትኦቡት ናይ ኡጋንዳ፣ ስርዓተ ፍትሒ ሎከጋትላ ናይ ደቡብ ኣፍሪቃ፣ ቦትስዋናን ካልኦትን መበቀላዊ ህዝብታት ኣፍሪቃ ዝውክሉ ናይ ፍትሕን ስርዓትን ክብርታት ምዃኖም ኣብ ዝተሓበረሉ ኣብ ኤርትራ ድማ ብዝተፈላለዩ ኣገባባት ክስራሓሉ ዝፀንሐ ኣብ ቀረባ ዓመታት ድማ ብሽምሽማግለ ዕርቂ ኣብ መላእ ሃገር ተኣታትዩ ዝርከብ ስርዓተ ፍትሒ ኣብ ዝመቐን ዝኣቱን ጥንታዊ ክብርታት ህዝቢ ኤርትራ ዘጉልሕ ምዃኑን ሚኒስትር ፍትሒ ኣብ ዘውፅኦ ሓተታ ሓቢሩ። ኤርትራ ብስም ተበግሶታት ሽማግለ ዕርቂ መበቀላዊ ክብርታት ካብ ዘተባብዓ ሃገራት ኣፍሪቃ ብኣብነት እትጥቀስ ሃገር ምዃና ዝሓበረ መግለፂ ሚኒስትር ፍትሒ ኤርትራ ስርዓተ ፍትሒ ኤርትራ ሓድሽ ዝበሃል ሕጊ ክህሉ ከም ዘይኮነን ኩሎም እቶም ሎሚ ዝሰርሓሎም ዘሎ ናይ ሕጊ መወከሲታት ነዊሕ ታሪካዊ መስርሕ ዝሓለፉ ምዃኖምን ይሕብር። ስርዓተ ፍትሒ ኤርትራ ማሕበራውን ተግባራውን ትሕዝቶታት ክህልዎ ኣገዳሲ ምዃኑ ዝሕብር ሚኒስትር ፍትሒ እቶም ኣብ ነዊሕ ታሪክ መስርሕ ዝህነፁ ክብርታትን መትከላትን ኣብ ኩሉ ደረጃታት ከም መወከሲ ከም ዝውሰዱ ተሓቢሩ። ሚኒስትር ፍትሒ ብመንገዲ ወግዓዊ ማዕከን ሓበሬታ ሻባይት ኣውፂዎ ብዘሎ ሓበሬታ ከም ዝገልጾ ኣብ ስርዓተ ፍትሒ ሕብረተሰብ ኤርትራ ዓሙቕቲ ገምጋማት ከካይድ ምፅንሑ ብምሕባር ሓደሽቲ ሜላታት ንምትእትታው ይሰርሕ ምህላው ገሊጹ። ኣቐድም ኣቢላ ሚኒስትር ፍትሒ ኤርትራ ወይዘሮ ፈውዚያ ሓሽም ብዛዕባ ሕጋዊ ንቕሓትን ሜላታት ተግባራውነት ሕግታትን ኣመልኪታ ምስ ማዕከናት ዜና ውሽጢ ሃገር ኣብ ዘካየደቶ ቃለ መሕተት ቅድሚ ሕጂ ኣብ መፅናዕትታት ምድካልን ምስናድን ሕግታት ዝተኻየዱ ንጥፈታት ተሳትፎ ርእቶን ተመክሮን ህዝቢ ኣብ ግምት ዘእተው ምንባሮም ብምጥቃስ ድሕሪ ምምስርሕ እውን ተመሊስካ ናይ ህዝቢ ሓበሬታ ናይ ምቕባልን ኣብ ምትግባር እውን ከም መሰረቱ ቅርፅን ኣቃውማን ብዝሓዘ ኣገባብ ክኸይድ ምፅንሑ ገሊፃ ምንባራ ኣይርስዕን። ብዛዕባ ሃገር ክንዛረብ ከለና ብፍላይ ድማ ብኤርትራ ብቐንዱ ብዛዕባ እቲ ሃገር ሓቒፋቶ ዘላ ህዝቢ ኢና ንዛረብ። ህንፀት ሃገር ክበሃል እንከሎ ድማ ላዕላውነት ህዝቢ ዘቐደመ ኣብ ኩሉ መድያት ዋንነት ህዝቢ ዘረጋገፀ ንመንነቱን ሕላገቱን ራእይ ለቢሱ ክኸይድ ፀንሐ መስርሕ ቁጠባዊ ማሕበራዊ ፖለቲካውን ህንፀት እዩ። ድምር ዝኽሉ ድማ ሕጊ ዝበለት ሚኒስተር ፈውዚያ ኣብ እዋናት መግዛእቲ ዝነበሩ ሕግታት ንህዝብና ዝውክሉ ከም ዘይነበሩ ኣብሪሃም ንሰርሓሉ ዘለና ግና ነቶም ህዝብና ኣብ ታሪኩ ዝሰርሓሎም ዝነበሩ ሕግታት ምኹላዕ እዩ። ነዞም ሕግታት እዋናውያንን መድረኻውያንን ንምግባሮም እንተዘይኮነ እነምፅኦ ሓድሽ ነገር የለን። እዞም ሕግታት መሰረት ህዝቢ ዝሓዙን ዝነበሩን እዮም። ካብ ጥንቲ ጀሚሮም ኣቦታትና ኣብ ትሕቲ ገረብ ብምዃን ብሕግታት እዮም ዝነባበሩ ነይሮም። ሕግታት ኤርትራ ፀጋታት ብዙሕነትን ምክብባር ዝሓቑፉ ብምዃኖም ሕጊ ኣብ ሕብረተሰብ ኤርትራ መለኮታዊ ሓይሊ ዘለዎ እዩ ክትብል ወሲኻ ረዲኣ ነይራ። ህዝቢ ኤርትራ ምስ እምነቱ ታሪኹን መንነቱን ዝተኣሳሰር ሕጊ ዝውንን እዩ። ብዓብዩ እውን ብሕልናዊ ሕጊ ተማእዚዙ እዩ ዝኸይድ። ሕጊ ኣብ ሕብረተሰብ ኤርትራ ረቂቕ ባህላዊ ውርሻ እዩ። እቲ ሕብረተሰብ ድማ ኣብ ኩሉ ንጥፈታቱ ንዕኦም እዩ ተኸቲሉ ዝኸይድ። ኣብ 1940ታት ህዝቢ ኤርትራ ነቲ ዝተነፈጎ መሰል ንምምላስ ብሕጋዊ ኣገባብ እዩ ሓቲቱ። እዚ መሰል ምስ ተነፀጎ እውን ዋላ እኳ ብረታዊ ቃልሲ ተፈለመ ሕጊ እዩ ነይሩ መሰረቱ። ብረታዊ ቃልስና ነቲ ዝነበረ ሕግን ኣብ መስርሕ ቃልሲ ዝተፈጠረ ሕግን ኣጣሚሩ እዩ ናብ ዓወት በፂሑ። ዝኾነ ናብቲ ቃልሲ ዝተሰለፈ ፈለማ ቅድሚታ ብረት መሓዙ ብዛዕባ ትስከሞ ዘሎ ሓላፍነት እዩ ዝነቅሕ ነይሩ። ድሕሪ ምውዳቡን መንቁሑን ድማ እዩ ዝዓጥቕ ነይሩ።
ካብ መፋረቕ ሰማንያታት ክስካብ 2015 ዘውፃእናዮም መሰረታውያን ሕግታት ሓደ ዓይነት ኣርኣያ ሞዴል ስለ ዘይብሎምን ኣብ መስርሕ ሃዋህዋ ፍርዲ ዝፈጥርዎ ፀገማት ኣብ ግምት ብምእታውን ኣብ ቀረባ ግዜ ንኽብርታት ባህላዊ ሕግታትና ዝውክል ሓደ ኣርኣያ ንምፍጣር ንፅዕር ኣለና ክትብል እትሕብር ሚኒስተር ፈውዝያ ነዚ እዋናዊ ኣብ ምግባሩ ናይ መን ሕጊ ንናይ መን ረብሓ በየናይ ኣገባብ ከመይ ኢሉ ክቕፅል ንምብህሃል ተሳትፎ ሰብ ሞያ ሕግን ሕብረተሰብን ኣገዳሲ ምዃኑ ተዘኻኽር። ኩናት ማእኸላይ ምብራቕ ኣብ ልዕሊ ቁጠባ ኣሜሪካ ሩይ ፀቕጢ ይፈጥር ምህላው ሓደስቲ ፀብፃባት የረጋግፁ። ማዕከን ዜና ቢቢሲ ሎሚ ኣብ ዘውፅኦ ፀብፃብ ከም ዘስፈሮ እዚ ምስ ኢራን ዝካየድ ዘሎ ውግእ ንኣሜሪካ ኣዝዩ ክቡር ዋጋ የኽፍል ኣሎ። ፔንታጎን ኣብተን ፈለማ 6 መዓልታት ጥራይ 11.3 ሚልዮን ዶላር ከም ዝወድአ ኣፍሊጡ። ዋላ እኳ ኣብዚ ሕጂ እዋን ብሰንኪ ምድኻም ስርዓተ ምክልኻል ኣየር ኢራን መዓልታዊ ወፃኢታት ብመጠኑ እንተነከየ ቁጠባውያን ክኢላታት ግን ኣሜሪካ ገና መዓልታዊ 385 ሚልዮን ዶላር ወፃኢታት ኩናት ተባኽን ከም ዘላ ይእምቱ። እዚ ፋይናንሳዊ ፀቕጢ ኣብ ዘለወሉ እዋን ኣብ ውሽጢ ሚኒስተር ምክልኻል ኣሜሪካ ዓብዪ ውሽጣዊ ፖለቲካውን ምሕደራውን ቅልውላው ተፈጢሩሎ። ማዕከን ዜና ኤምቢሲ ብዘቕረቦ ሓበሬታ ፀሓፊ ምክልኻል ኣሜሪካ ፔንቴግዘት ካብ 12 ንላዕሊ ዝኾኑ ጸለምትን ደቂ ኣንስትዮን ላዕለዎት ወታደራውያን ኣዘዝቲ ክብሪ ማዕርግ ከም ዝኸልከለ ወይ ከም ዝደንገየ ኣቃሊዑ። እዞም ኣብ 4 ክንፍታት ሰራዊት ኣሜሪካ ዝርከቡ ኣዘዝቲ ብሰንኪ ዓሌቶም ፆቶኦም ወይ ምስቲ ናይ ቅድሚ ሕጂ ምምሕዳር ጆ ባይደን ዝነበሮም ፖለቲካዊ ርክብ ዕላማ ከም ዝተገበሩ ይገልጽ። ፀሓፊ ምክልኻል ኣሜሪካ ፔንቴግዘንት ንላዕለዎት ወታደራውያን ኣዘዝቲ ብፖለቲካዊ መለክዕታት ምእላይን ምድንጓዩን ንሞራላውን ስትራቴጂካውን ብቕዓት ሰራዊት ኣሜሪካ ኣብ ሓደጋ ዘእትዉ ስጉምቲ እዩ። ኣብ መዳይ ወታደራዊ ስትራቴጂን መግለጽታትን ፕሬዝደንት ኣሜሪካ ዶናልድ ትራምፕ ሎሚ ኣብ ማሕበራዊ መርበብ ትሩዝ ሶሻል ኣብ ዝሃቦ ወግዓዊ መግለፂ ትራምፕ ኣብ ፅሑፉ እቲ ካብ ኩሉ ዝበለፀን ዝሓየለን ሰራዊትና ነተብ ኢራን ተሪፉ ዘሎ ነገራት ምዕናው ገና ይጀምረን ዘሎ ቀፂሎም ድልድላት ብድሕሪኡ ድማ መመንጨዊ ሓይሊ ኤሌክትሪክ ዕላማ ክኾን እዮም። መራሕቲ እዚ ሓድሽ ስርዓት እንታይ ክግበር ከም ዘለዎ ኣፀቢቖም ይፈልጥ እዮም። ብቁልጡፍ ድማ ክግበር ኣለዎ ክብል ጽኑዕ መጠንቀቕታ ኣመሓላሊፉሎም። እዚ መግለፂ ዝመጽእ ዘሎ ኣሜሪካ ትማሊ ንከተማታት ቴህራንን ካራጅን ዘራኽብ ዓብዪ ድልድል ብሓደ ድሕኒ ምድብዳብ እዩ። ነዚ ናይ ፕሬዝደንት ትራምፕ መጠንቀቕታ ስዒቡ ላዕለዎት ሰበስልጣን ኢራን ብኡ ንብኡ ተሪር ግብረ መልሲ ሂቦም ኣለዉ። ሚኒስተር ጉዳያት ወፃኢ ኢራን ዓባስ ኣራግቺ ኣብ ማሕበራዊ መርበብ ኤክስ ኣብ ዘውፅኦ መግለፂ ሲቪላዊ ትሕተ ቅርጽታት እንተላይ ዘይተዛዘሙ ድልድላት ምህራም ንኢራናውያን ኢድ ንኽህቡ ኣየግድዶምን ኢሉ ዓባስ ወሲኹ እቲ ኣብ ካራጅ ዝተፈጸመ ደብዳብ ስዕረትን ስነ ኣእምራዊ ውድቀትን ናይ ሓደ ዝተደናገረ ጸላኢ ዘምልክት ምዃኑ ብምግላጽ እቲ ፈጺሙ ክሓውስ ዘይኽእል ነገር እቲ ኣብ ልዕሊ ተሰማዕነት ኣሜሪካ ዝወረደ ዕንወት እዩ ክብል ነቒፉ። ብተወሳኺ ትራምፕ ንኢራን ናብ ዘመን እምኒ ክምልሳ ምዃኑ ንዝሃቦ መጠንቀቕታ ክምልስን ከሎ ዓባስ እቲ ሽዑን ሕጅን ዘሎ ፍልሊ ሽዑ ኣብ ማእኸላይ ምብራቕ ዝፍጸም ዝነበረ ናይ ነዳድን ጋዝን ምውፃእ ኣይነበረን። ፕሬዝደንት ኣሜሪካን ህዝቡን ብሓቂ ነቲ ግዜ እንድሓር ክምልስዎ ድልዋት ድዮም ክብል ነቲ ኣብ ማእኸላይ ምብራቕ ዘሎ ትሕተ ቅርፂ ነዳዲ ዕላማ ክገብሮ ምዃኑ ብዘይ ቀጥታ ኣጠንቂቑ። ኣብ ተመሳሳሊ እዋን ኣፈ ጉባኤ ባይቶ ኢራን መሐመድ ባግር ቃሊባፍ ነቲ ናይ ትራምፕ መጠንቀቕታ ስዒቡ ኣዝዩ ሓያል ወታደራዊ ወፍሪ ከም ዘበገሰን 7 ሚልዮን ኢራናውያን ተላዒሎም ሃገሮም ንምክልኻል ድልዋት ኮይኖም ምህላዎም ኣፍሊጡ። ቃሊባፍ ኣብ ፅሑፉ ንሕና ኢራናውያን ብዛዕባ ምክልኻል ሃገርና ንዛረብ ጥራሕ ኣይኮናን፣ ምእንቲ ሃገርና ደምና ነፍስስ ኣለና፣ ናብ ገዛና እንተመፂኹም ንሙሉእ ስድራና ኢኹም ክትረኽቡና ኣምፅዎ ክብል ሓያል መልእኽቲ ኣመሓላሊፉ። ብተወሳኺ እቲ ወታደራዊ ግጭት ኣብ ባይታ ካብ ዶባት ኢራንን እስራኤልን ወፂኡ ናብ መላእ ዞባ ወሽመጥ ዓረብ ብሰፊሕ ይላባዕ ምህላው ጭብጥ መርትዖታት ይረኣዩ ኣለዉ። ሎሚ ኣብ ሕቡራት ኢማራት ዓረብ ሩይ ፀጥታዊ ቅልውላው ተፈጢሩሎ። ሚኒስትር ምክልኻል እቲ ሃገር ኣብ ዘውፅኦ መግለፂ
ካብ ኢራን ዝተተኮሱ ሚሳኤላትን ድሮናትን ብንጥፈት ይምክትዎም ከም ዘለው ኣፍሊጡ። ቤት ጽሕፈት ሚድያ አቡዳቢ በገዲኡ ከም ዘረጋገጾ ብስርዓተ ምክልኻል ኣየር ዝተመከተ ረፍራፍ ሚሳኤላት ኣብ ልዕሊ ትካላት ጋዝ ብምውዳቑ ባራዕ ሓዊ ተፈጢሩ። ብሰንኪ እዚ ኣብቲ ትካል ዝካየድ ዝነበረ ስራሓት ናይ ጋዝ ብህፁፅ ተቋሪፁ፣ ሰራሕተኛታት ህፁፅ ረድኤት ድማ ነቲ ሓዊ ንምጥፋእ ይፅዕሩ ኣለዉ። ብተመሳሳሊ ኣብ ሃገረ ኩዌት እውን ሎሚ ሓደ ኣዝዩ ሓደገኛ መጥቃዕቲ ተፈጺሙ። ሚኒስትር ጸዓትን ማይን እቲ ሃገር ኣብ ዘውፅኦ መግለጺ ብሰንኪ ናይ ኢራን መጥቃዕቲ ኣብ ሓደ መመንጨዊ ኤሌክትሪክን መጻረዪ ጨዋማ ማይ ዘጋጠመ ደብዳብ ኣብ ልዕሊ እቲ ትካል ርኡይ ንዋታዊ ዕንወት ከም ዘስዓበ ኣረጋጊጹ። እዚ ኣብ ልዕሊ ሕቡራት ኢማራትን ኩዌትን ዝተፈጸመ መጥቃዕቲ ነቲ ኢራን ንምሓዝቲ ኣሜሪካ ብምጥቃም ተካይዶ ዘላ ዘይመጣጠን ኩናት ብጭቡጥ ዘርኢ እዩ። ኣብ ኣቡዳቢ ትካላት ጋዝ ምህራም ንመንግስቲ ኢማራት ቁጠባዊ ስንባደ ዝፈጥርን ውሕስነት ጸዓት እቲ ሃገር ዘነቓንቕ እዩ። እቲ ዝያዳ ዘተሓሳስብ ግን እቲ ኣብ ኩዌት ዝተፈጸመ መጥቃዕቲ እዩ። ኣብቲ ብበረኻታት ዝተኸበበ ዞባ ኣስታት 9 ሚእታዊት ዝኸውን ዝስተ ማይ ዝርከብ ካብ መጻረዪ ጨዋማ ማይ ባሕሪ እዩ። ነዚ መጻረዪ ዕላማ ምግባር ማለት ሲቪላዊ ህዝቢ ካብ መሰረታዊ ህይወት ዝህብ ቀረብ ማይ ምቁራጽ ማለት እዩ።